ደሃይ 89 ሜድያ። ኣብ ለንደን እንታይ ክትሰርሒ ዘለኺ? እሱ ከዓ ኣብሌባ። እቲ ቀንዲ ሞያይ እኳ ቱሪዝም እዩ። ሕጂ ግን ኣብ ቤት ትምህርቲ እየ ዝሰርሕ ማለት እዩ። ፕራይመሪ ወይ ከዓ ኤሌመንታሪ ንብሎ ኣብኡ ይሰርሕ ማለት እዩ። ኣብ ሃማደኤ እውን ትነጥፊ ኢኺ? እወ፣ ሃማደኤ ቀንዲ ኣባል ሃማደኤ፣ ኣባል ህግደፍ፣ ልዕሊ ኩሉ ከዓ ኣባል መንእሰያት። እቲ ቀንዲ ዝነጥፈሉ ኣብ መንእሰያት እዩ። መንእሰያት ማለት መንእሰይ ከይሓዝካ ሃገር ክትህሉ ስለ ዘይትኽእል፣ ኣብቲ ምውርራስ ምስቲ ዘሎ ጸገማቱ ናይ ደገ ኣብ ክልተ ባህሊ ንዝዓብዩ ህጻናት ኤርትራውያን ምዃኖም ምዝኽኻር ምፍላጥ፣ ኣብታ መበሃሃልሲ ኣይንሕመቕ ክብል እደፍር ነዘን ኣርካናትን ክቡራትን። ንውዕለትና ምግላጽ ግን ድኽመታት ኣለና። ዝሓለፈ 30 ዓመት ብዘይ ቀልዓለም ዋጋ ክፊሉና እዩ። ዋጋ ክፊሉና እዩ። እታ ኣይንዛረብን ኢና ትበሃል፣ ኣነ እኳ እንተዘይበልካ ንሕና ኢልና ክንዛረብ ስለ ዘለና፣ ብህይወቶም ከለዉ ዘይተገልጸ ብዙሕ እዩ። እቲ ክብርታትና ተመሊሱስ እቲ ዝነበረ ክበሃል ዕድለኛታት ኮይንና ሕጂ ምስተን ህልዋት ውዒልና ኣለና ማለት እዩ። ኩልና ንኣብነት ከም ዕድመስ መሰታና እያ። ብቆልዓኣ ስለ እተመርዓወት፣ ኣብ ውላድ በጺሓ፣ ሰብኣያ ክትረክብ ኢላ እውን ወጺኣ፣ ሰብኣያ እውን ኣይረኸበቶን። ኣብ ዕድመ ንእስነቱ ተሰዊኡ፣ በዚ ህጻውንቲ ደቃ እንዳ ህዝቢ ገዲፋ እናተሰምዓ፣ እንዳ ህጻውንቲ ገዲፋ፣ በዚ ክመሊሳ ነቲ ኣሰር ናይ ሰብኣያ ይኹን ናይ ካልኦት ንኽትክእ ኢላ ክትጋደል ኮላ፣ ኣነ ከም ሰብ ሕጂ ክርእዮ ከለኹ ወሊድካስ፣ ህጻውንትኻ ገዲፍካ፣ ድሕሬኻ ገዲፍካስ፣ ልክዕ ብጽቡቕ ይሕብሐቡ፣ ብጽቡቕ ይመሃሩ፣ ብጽቡቕ ዓብዮምላ፣ ተመርዕዮም ወሊዶምላ እውን። ናተይ ጉዳይ። ኣብቲ ደረጃ እቲ ኮይና ኤሪ ምስ ዕድሚኣ፣ እዚ ኩሉ ተጻዊራ ወጺኣስ፣ ካብ ጽቡቕ ህይወት፣ ካብ ጽቡቕ ሓዳር፣ መስዋእቲ ንሰብኣያ ክትረክብ ኢላ እውን፣ ሰብኣያ ብዘይ ምርካባ፣ ልክዕ ከምተን ካልኦት ስታይ ዝነበሩ ኣጆኺ ታሪኽ ኢለ እየ ኣልዒለዮ። እዚ ኩሉ ኣሕሊፋ ተጻዊራ ኣብ ደረጃ እዚ በጺሓ ደቃ መርዕያ ዓባይ ኮይና ደቃ መርዕያ ወሊዶምላ። ሕጅስ ክትርእዮ ከለኻ ምስ ናይ በዓል ኤሩሲ ኣብዚ እዋን ንሕና ወሊድና ድሕሪ ናጽነት ኢና። ከመይ ይስምዓ ነይሩ ኮይኑ ኢለ ኩሉ ሻዕ ይሓስብ ኣነ ከምዚ ክንረኽባ ከለና። ኤርትራውያን ኣዴታት፣ ደቅኻ በዚ ሓዳርካ እናኣለኻ፣ ደቅኻ እናኣለኻ፣ በዚ ንሰውራ ክትጋደልን ገለመለን ኣብኡሲ እንድዒ ኣነ ኩሉ ሻዕ ክሓስቦ ከለኹ ከምተን ካልኦት ብዙሓት ብጾትና፣ ብዙሓት ኣዴታትናን ኣሕዋትናን ኣብ ሰዓት እቲ ነይረን። ኤሩ ኸኣ ካብኣን ሓንቲ ምስ ዕድሚኣ ይስምዓኒ ሕጂ ኣነ ኩሉ ሻዕ ግን ኣብ ሓቂ እሱ ታሪኽ ፈጺሙ፣ እሳ ደቃ ሒዛ ኣትያ፣ ደቃ መርዕያ፣ ዓባይ ኮይና ኣብ ደረጃ እዚ ብምብጻሓስ ክትድነቕ ዘለዋ እያ። ብህጻና ደቃ ሒዛ ጓል 2 ዓመትን ወዲ 4 ዓመትን ክዳውንትን ጠልጢላ እያ ሜዳ ወሪዳ። ናይ ሰውራ ነገር፣ ናይ ዕድል ነገር ከኣ ኣጋጣሚ፣ መኮነን ስዉእ ኣይረኸበቶን። ብዝኾነ ከምዚ እዩ ታሪኽ ናይ ኤሩ ዊንሲ። ስቕ ኢላ ሕልፍ ተበለቶ፣ ሰብኣያ ከም ዘይረኸበቶ፣ ድሕሪኡ ከምኡ ኢላ ከም ግዜኣ ስታይ ዝገበረ። እወ። እወ። ምሕላፍ እዩ፣ ታሪኽ እዩ። ሓንሳእ እስከ ክምላላነ፣ ንኤርትራ እዮም፣ ብዙሕ እየ ዝፈልጣ ኣነ። ምኽንያቱ፣ ኣብ ሓደ ሃዱ ኢና። እቶም ቆልዑ ኤርትራ እዮብ ክትርእያ ከለኻ ሓያል፣ ዋላ ጥዕና ናይ ልቢ ጸገም ከለዋ፣ ሓንቲ መዓልቲ ሓይመ ኢላ ካብ ሓይልታት ዘይተርፍ፣ ካብ ናህና ኸኣ ብናይ ጋነር ትምህርቲ ቀዳመይቲ ድወጸት ድገምኒ። ኣጽዋር እታ ዝለዓለት መምህር እያ ነይራ፣ ኣብ ኣጋር ከቢድ ብረት። ኣማንን መለይን ዝበሃሉ ደቃ እዮም፣ ኣብቲ ናህና ሃዱ እዮም ደዓብዩ። ስለምንታይ ከምኡ ኢለካ፣ ካብ ድፋዕ ምስ ወረዱ፣ ካብ ቤት ሰውራ ምስ መጹ ይመጹና እሞ ናብኣ መጹዋ። ምስ መጹ ኣብቲ እንዳ በጦሎኒ ኩላህና ኢና ንሓቑፎም፣ ኩላህና ኢና ንሓዝሎም። ሕጂ እቲ ትብዓት ናታ ግን፣ ኤርትራ እዮብሲ ብጣዕሚ ሓያል፣ ዓቢ ታሪኽ ደለዋ፣ ኣቕሊልካ ዝረአ ኣይኮነን። ሰብኣያስ ከይዱ ተሰዊኡ ከምዚ ቢሉ ኢልካ ንሕለፍ ኣይኮነን። ንሳ ዋላ ከምኡ ጌራ ተገለጸቶ እምበር ንዝነበረት ሓርበኝነታ ደቃ ኣብ ዝብጻሕ ኣብጺሓ። እቲ ሃዱና ዝበሃል ናህና ኸኣ እቲ 22 ዝበሃል መሰረት ደሓር 76 ወይ ከኣ 47 ኢልና ተሓይልታት ዝመቐልናዮ ንሶም እዮም ዘዕብይዎም ነይሮም። ብስርዓት ከይዶም ኣብ ዕርፍቲ የምጽዎም እሞ ዋላ እሳ ድፋዕ ትሃሉ ይትሃሉ ኣብቲ ሃዱና መጺኦም ይዕርፉ። ኣብ በዓል ቀይሕ መሬት መጺኦም ኣብቲ ቤት ጽሕፈት ይዕርፉ። ሕጂ ሲ እሳ ጥራሕ ዘይኮነት ተጋዲላ ሲ፣ ወላ እቶም ደቃ ከማን ድምጺ ከቢድ ብረትን መዳፍዕን እንዳሰምዑ ሲ፣ ፍርቂ ህይወቶም ሲ ምሳና እዮም ኣብቲ ዕርፍቲ ኣሕሊፎሞ። ሓያል ታሪኽ ዘለዋ ጅግና፣ ሕጂ ኸኣ ደቃ መርዕያ፣ ወሊዶምላ ደቂ ደቃ ሪኣ፣ እቲ ህይወት ብጽቡቕ ይዛዘም፣ ወላ እቲ ናይ ፍቕርን እቲ ናይ ሓልዮትን ናይ በዓል ሓዳር እንተዘይረኸበቶ ሲ፣ እቲ ዘሰመየቶ ዓቢ ግደ ሸለል ኢልካ ድሕለፍ ኣይኮነን። ናይ ተዘክሮ እኳ ሓቃ ክስምዓ ይኽእል እዩ፣ ግን ንኹሉ ዝደምሰሶ እንታይ እዩ? እቲ በጺሓቶ ዘላ ደረጃ። ድሕሪኡ እቲ ወለዲ ኸዓ ይሳቆ ሽሙ ጎበዝ ከመይ ዝበለ ምሩቕ ወዲ ኸዓ ኣለዋ ይሳቆ። ኣለዋ። ሕጂ ሲ፣ ሳልሳይ። እወ፣ ሳልሳይ። ኣነ ናይቲኦም ደይገሪም፣ ናይቶም ቀብረኦት እዮም ጽዮም። ኣነ ደሓን። እዚ እቲ ህይወት ሕጂ ሲ፣ ዋላ ሓንቲ። እዋ፣ ኣንበሳ ዝኾነ ከዓ ሳልሳዮም ኣለዋ ወሊዳ። ጽቡቕ። ሕጂ እቲ ህይወት ሲ ከምኡ እዩ። ኣለዋ፣ ኣለዋ፣ ኣንበሳ ዝኾነ ቆልዓ። እዋ፣ ሕጂ ከምኡ ስለ ዝኾነስ። ኣለዋ። ዓባይ እያ፣ ዓባየ ተባሂላ። ከምቲ ዝገለጾ እቲ ስራሕ መጀመርያ ከም መድፋዓጂ 23 ነይረ፣ ቀጺለ ሚሳይል፣ ረሻሽ እውን ብምሉእ ማለት እዩ። 37፣ 40፣ 57 ኩሉ መድፋዓጂ ነይረሉ እየ ማለት እዩ። ኣብዚ ግዜ እዚ ኸዓ፣ ከም ኩሉ ኤርትራዊ ዝስደድ ዘሎ ኣብ ስደት ኣብ ብሪጣንያ፣ ዓባይ ብሪጣንያ፣ ኢንግላንድ ይቕመጥ ኣለኹ ማለት እዩ። እቲ ስራሕ ስቲል ይቕጽል ኣሎ። ዋላ እኳ እቲ ኣካልና ካብዚ ተረሓቐ፣ ብመንፈስ ግን ኩሉ ግዜ ኣብ ሃገር ብዓብዩ ኸዓ ምስዚ ፈቃር ዝኾነ ኣሃዱ ሜካ ናይ ብሓቂ ዳርጋ ብሓንሳእ ንሰርሕ ኣለና ክብለካ ክእል እየ። ስለዚ ኣብዚ ሰዓት እዚ ኣባል ራብዓይ ግንባር ኣብ ዝተፈላለየ ውዳቤታት፣ ስለዚ ዘለናዮ ህይወት ከምዚ ይመስል ስጋብ እዛ ሰዓት እዚኣ ክብለካ እደሊ። ኪሎ ሃይ ሃይ ምባል ገለ ኪሎ ምዝዋር ሲ ታሪኽ እንዲና፣ እንግዶ ታሪኽ እንዲና ንህብ ዘለና። ከመይ ደቂ ኣሃዱ ብምዃንካ ኣጋጣሚ ሲ መካናይዝ ብምዃንና ካልኦት ናይ ብጾትና እውን ክህልዋ ክእላ እንድየን፣ ምስ ኣባላት መካናይዝ ምውዓሉ ሲ ልዑል ዘካርያስ። ያ፣ ትኽክል። ኣነ ሓቂ ዘረባ ኣብ ህይወተይ፣ ክልተ ዝፈትወን ነገር፣ ኣይ ሚን፣ እታ ሓንቲ ኣዝየ ዝፈትዋ ማለት እዩ። ከም ዝበልኩኻ ኣብቲ ሜካ ወይ ኣብቲ ገድላዊ ህይወት ካብቶም ድሒሮም ዝተሰለፉ፣ ግን ከኣ እታ ዝፈትዋ፣ ጽቡቕ ዕድል ኣጋጢማትኒ ዝብላ እንዳ ሜካ ዝተመደብኩላ መዓልቲ እያ። ምክንያቱ ሜካ፣ ብወሪኡ ይጸግም ነይረ። ኣነ ሓፈሻዊ ኣተዓባብያይ እቲ ምስ ገድሊ ስለ ዝኾነ፣ እቲ ህይወት ይፈልጦ እየ። ሕጂ እቲ ክትጋደል ከለኻስ ኣብ ከቢድ ብረት እንተትስለፍ ዝብል ኣምር ዳርጋ ምሳና ዓብዩ ክብለካ ክእል እየ። ሕጂ ካብ ታዕሊም ኣጋጣሚ ምስቶም ብቕድሚት ተመሪጾም እንዳ ሜካ ክትምደቡ ኢኹም ተባሃሉ ዝተባሃልኩላ መዓልቲ፣ እዚስ ናይ ብሓቂ ውሽጠይ ዝፈልጥ እዩ ገለ እየ ዝብል ነይረ። ያ፣ ሎማዓንቲ፣ ኩሉ ግዜ፣ ኣነ ከም ሰብ ካብታ መምህረይ ዝኾነት ወላዲተይ እዘን ኣርካናት ተጋደልትና ኣብኡ እየ ዘተኩር። ሕጂ ሎማዓንቲ፣ እዚ ዕድል እዚ ምርካበይ ብጣዕሚ እዩ ደስ ኢሉኒ። ኣብ ማእከለን ኣብ መንጎአን ከምቲ ኣማሚቖን ዘዕበያና መምሃራን እየን። ዓበይቲ ክንሰን፣ መምሃራን ክንሰን ኣብቲ ናትና ደረጃ ወርዳ ኩሉ ግዜ ብዙሕ እየን ዝፈልጣ፣ ብዙሕ እየን ርእየን፣ ብዙሕ እየን ኣሕሊፈን። ግን ሕጂ ኸኣ ስቲል የሳልያ ኣለዋ ማለት እዩ። ስለዚ፣ ብጣዕሚ ከመስግነን ይፈቱ። ገዝአን ከፊተን ኣብታ ን10 ዓመት ብሓንሳእ ዝራኸባላ ዝነበራ ንዑ በሉ ኣብዛ መኣድና ተቋደሱ ኢለን ኣብዚኣ ብምጽውዐን ብጣዕሚ ሓበን ይስምዓኒ። ሃገራዊ ሓላፍነት ከኣ የሸክመኒ። ውዕለተን ይበዝሓኒ። ሕጂ፣ እቲ ውዕለተን ስለ ዝበዝሓኒ ገና ኣብዚ ከለናስ ንደቀይ ደኣ እንታይ ሓደራ ክህቦም እየ? ሓንቲ ምስኣ ክርስዓ ዘይደለ ኣደይ ምስ መጻእኩ ሲ ናይ ህግደፍ ወረቐታ ሲ ታሲራ፣ እዛ ጓለይ ሕጂ ኣነ ዓብየ እንድየ፣ እዛ ታሲራ እዚኣ ግን ሓዝያ እሞ ንበዓል ይስሐቅ ንገርዮም ኢለትኒ። እወ፣ ይረኣዋ እዚኣ፣ እዚኣ እንድያ ስታይኪ። ጓል ፈዳይን ተባሂላ እያ ንእግረ መንገድና ብኸምኡ እያ ትጽዋዕ። ሶሻል ሚድያ። ሓፈሻዊ፣ ኖ፣ ኖ፣ እቲ ፋሚሊ ኩሉ ቃልሲ ዝነበረ እዩ። ሕጂ ምስ ከምኡ እያ፣ እቲ ቀጻሊ ኢሞሽናል ትኾን ምዃና ፍቕሪ ኣለዋ። ፍቕሪ ናይ ሃገርን ፍቕሪ ናይ ብጾት፣ ፍቕሪ ናይ ኩሉ ህዝቢ ኤርትራ ስለ ዘለዎ። ሕራይ፣ ሕራይ፣ ገዲፈ እዩ። ኖ፣ ኖ፣ ኣካል ህይወት እንድዩ። ስለዚ መቐረት እዩ ከዓ እሱ ሓደ እቲ መግለፂ ፍቕሪ ንፅውዖ። ንፍዕቲ ኣደ ከዓ ኣላታ። ብፍላይ ከዓ በዓል ቤታ ዕድል ሂብዋ ከም ደጊም ተጋደላይ መጠን፣ ሓቂ ትሓሽ በቲ ንሳ ትገብሮስ ነቲ ሓዳር ከማን ኩሉ ግዜ ዝውዳቤታት ከማን ነቲ መውስቦ ዝበሃል ይፈራረቆ እዩ ኮይኑ ዘሎ ሕጂ። ልዕሊ እቲ ሓዳርካ ወይ ውላድካ ምእላይሲ ኣብቲ ማስ ሜድያ ምንጣፍ እዩ ኮይኑ ዘሎ። ስለዚ ሓንቲ ካብአን ሓብትና ዝገኣምን ስለ ዝኾነት፣ በዚ ከዓኒ ክነመስግና ንፈቱ። ክትቅፅል እያ ኣላታ፣ ትውዳእ እያ። ብዝኾነ፣ እስኻትኩም ድማ ደቂ ተባዕትዮ፣ ኣብዚ ናይ ኣሕዋትና መኣዲ 8 መጋቢት ከነማእክለን ከነማዕርገን ኣካልና እየን ይምልከተና እዩ ኢልኩም ምሳና ምውዓልኩም፣ ክብረት ይሃብኩም። በዚ ከዓ ደስ ይብለኒ። ንእሽተይ፣ ከም ኣነ ማለት እዩ፣ ከም ኣደ ወይ ከም ኤርትራዊት ኣደ፣ ሰለስተ ቆልዑት ወሊደ። ቀዳማይ ሰብኣየይ ስዉእ እዩ። ካብ ንእሽተይ ከለኹ ተጋዳላይ ተዘይኮይኑ፣ ክምርዖ ኣይደልን እየ ነይረ ካብ ቆልዓይ። ሕጂ፣ ቀዳማይ ሰብኣየይ ምስ ተሰውአ ሓደ ቆልዓ ወሊደ ኣብ ካርቱም። እሱ ካብ ካርቱም ተሰሊፉ፣ ኣነ ንእሽተይ ስለ ዝኾንኩ፣ ነብሰ ጾር ስለ ዝኾንኩ ሽዑ ተኸልኪለ ካብ ግርማይካ ተመሊሰ። ደሓር፣ ቆልዓ ተወሊዱ፣ ኣደይ ወሲዳቶ፣ ኣነ ንስደት ቀጺለ፣ ተሰዊኡ። እሱ ምስ ተሰውአ ኸኣ ንነዊሕ ዓመታት ተጋዳላይ ተዘይኮይኑ ካልእ ክምርዖ ኣይደልን እየ ኢለ ንኤርትራ መጺኤ ብ2000 ምስ ኣሮን ተመርዕየ ማለት እዩ። ክልተ ቆልዑት ካብ ኣሮን ኣለውኒ፣ ካብቲ ዝተሰውአ ኸኣ ዘርኣይ ወዲ ቀሺ ይበሃል፣ ፊልሞን ዝበሃል ወዲ ኣለኒ። ብጣዕሚ ጽቡቅ፣ ጽቡቅ፣ ጽቡቅ። ብጣዕሚ። ምስ ጓል ሳሚ፣ ምስ ኤርትራ እዮም። ሕጂ ንሕና ግን ብፍሉይ እዘን ሓሙሽተና ኣባላት 22 ትበሃል ኣሃዱ መበገሲኡ ኸኣ ብርገድ 76 ኮይና ሓይሊ 22 እዘን ስውኣት እዚኤን ንምዝካር ኢና ነብዕሎ ንሕና ኣብዚኣ። ካልእ ዕላማ የብልናን። እዚኤን ንኣብነት ካብተን ተሰውኣ ምሳና ዝነበራ ብግድምናና ኹን ብመንፈዓትና ሓንቲ ርሳን ጓል ቀሺ ትበሃል። ኣብ በዓል ሸል ታባ መግዛእቲ ሻርሻር ተሰውአት። ሓንቲ ኣስቴር ናር፣ ኣስቴር ፍስሃጽዮን ትበሃል። ኣብታ በወኪ ተሰውአት ሻርሻይ ወራር ምስ በዓል ቤታ ኣስቴር ናር ንብላ። ሓንቲ ከኣኒ ገዲም ተጋዳሊት ንዓና ከም ፖለቲካ መምህርና ኮይና ናይ ቀደም ተጋዳሊት ሮዚና ካብራል ትበሃል መምህር ናህና ናይ እንዳ 22። እዚኤን እተን ቀዳሞት ስውኣት። ካልእ ድሒሩ ኸኣ ኣብ 85 ከኣ እዛ ትርእይዋ ዘለኹም ስእሊ ናይ 70 ኣረጋሽ ታረቀ ኣርኣያ ትበሃል። 79 ዝወጸት ካብ ጊንዳዕ እተሰለፈት እታ ጅግና ጓል ሃዶይ፣ ጓል ሃዱና እያ። እዚኣ ፍሉይ ታሪኽ፣ ኩሉ ሰብ ታሪኽ ኣለዎ። ታሪኽ ደይብሉ የብልናን። ኣብ ገለገለ ነገራት ጅግንነት ግን ካብ ሰብ ናብ ሰብ ይፈላለ። ነብስኻ ምስዋእ፣ እሕሊፍካ ዘይምሃብ ንሃገርካ ሓደ ብልጫ እዩ። ኣይቀደም? ንኣብነት ኣብ ህዝባዊ ግንባር ንብረት ካብ ዝማረኽ ንስኻ ተማረኽ፣ ከምኡ ኢና ንብል። ከምኡ እዮም ምሂሮምና። ኣብ 85 ዕለት 12 ወርሒ 10 ኣብታ ድፈትዋ ቦታ ሩባ ኣልጌን ትበሃል ናይ ጓል ሳሚ ዝያዳ ካባይ ተስተማቐራ ቦታ ኣብኣ ምልክት እያ፣ ምልክት ሓይሊ እያ ነይራ። ኣብ 85 ዓመተ ምህረት ብርቱዕ ኲናት ስለ ዝነበረ ንሩባ ኣልጌን ወፍሪ ባሕሪ ነጋሽ ንሩባ ኣልጌን ጥሒሰን ታንክታት ናይ ጸላኢ ብምሉኡ ንቐብርኦት ውሽጢ ዝኣተዋሉ እሞ ፍርቂ ኣሃዱና ንታባ ወኪ፣ እቲ ፍርቂ ኣሃዱና ከኣኒ ንታባ ሰማይ ዝተገምዓሉ ቦታ እዩ ነይሩ። ሽዑ ኣረጋሽ ምልክት ሒዛ ስለ ዝነበረት፣ ሬድዮ ሒዛ ስለ ዝነበረት፣ እታ ቦታ እውን ናጻ ስለ ዝወጸት፣ ኣብ ዘይትወጸላ ቦታ ስለ ዝነበረት፣ ኣብ ሓንቲ በዓቲ ኮይና ተብል ስለ ዝነበረት፣ እቲ መስዋእቲ ነታ፣ እታ ሬድዮ ምእንቲ ከይትተሓዛ፣ እቲ ኮድ ምእንቲ ከይተሓዝ ተባሂላ፣ ካብ ንብረት መንግስቲ፣ ንብረት ህዝባዊ ግንባር ኣነ ክሓልፍ ኢላ ነብሳን ሬድዮኣን ዘሕለፈት ጅግና እያ። እዛ ስእሊ እዚኣ ንዓይ ክትበኒ ከላ ኣብ 84 ዓመተ ምሕረት ድሕሪ ናይ ኣብ ደብዓት ትበሃል ቦታ ዕርፍቲ ናይ ገድሊ ከምዚ እዩ፣ ምቾት እዩ። ክነግረካ ከላ ሚካኤል ወልዳ ይበሃል። መራሒ ክፍለ ሰራዊት እዩ፣ ናይ እንዳ 11 ነይሩ፣ ኮኔረል እዩ። ሕጂ ቤሎ ወዲ ወልዳ ይበሃል፣ ኣብ ባኔሌት ኣሎ። እዚኣ በዓልቲ ቤት እያ፣ ኣነ ከዓ ስውእቲ እያ። እዚ ናይዚ ሕጂ ኣጋጣሚ ስእላ ስለ ዝነበረኒ ነዊሕ ዓመት ምሳይ ስለ ተቐመጠት እዚኣ ከዓ ባዕለይ የዕብየ ኣቢለያ። ካብ ታሪክ ታሪክ ፍሉይ ኣሎ። ሓንቲ ከዓ ነይራ እዝግሃርያ ጓል ቀሺ ትበሃል። ካብተን ቀዳሞት ተጋደልትና እየን እዚአን። ኣብ 86 ቀያሕ ፅብቕቲ ተባዕ ሓላፊት መራሕቲ መስርዕ ንብረት ካባና ብከምዚ መስዋእቲ ኣጋጣሚ ግን ኣነ ግን ስእሊ ስለ ዘይብለይ ኩሉ ግዜ እታ ተዘክሮ እዚአን ካልኦት እውን ድሕሪኡ ኣለዋ። እዚአን እተን መዛኑይ ብዕድመይ መዛኑ ናይ ገድለ እየን እዚአን። ድሕሪኡ እውን ኣለዋ ካልኦት። ኣብ 84 ዓመተ ምህረት በዓል ፋጥና ዝበሃላ፣ በዓል ጓል መንደር፣ በዓል ስላስ፣ በዓል ጓል ጃዕፈር ዝበሃላ ብዙሓት እየን ናህና ስውኣት። ሕጂ እዚአን እተን ንዓና ዕድመና ተኪኤን ክንዲ ናህና ኮይነን ዘብላ ዳሕረዋይ ተበላ እየን። ኩሉ ግዜ ግን ተዘክሮ ነዚአን ኢና ንሕና ንገብር እምበር ካልእ ክንበልዕ ክሰቲ ንከምዚ እዩ እምበር ብዙሓት እዮም ስውኣት ናይ ካልእ ግን ኩሉ ግዜ ምሳኻ ንዘሎ ብኩሉ ትዝክር እንዲኻ። ነዚአን እንዳዘከርና ንዑ ከነብዕል። ልዕሊ ኩሉ ዘመስግና ከዓ ጓል ሳሚ ዕጥቃ ፅቡቕ ፈቃር ንኢኮኖሚ ኣደይ ትበቅቕ ፍቕሪ ናይ 22 ዘለዋ ፈቃር ሓፍቲ ስለ ዘላህና ልዕሊኡ ከዓ ንዓኻትኩም ኣቢልና ዋላ ዝጋእምን ይከኣሎ ወዲ ነጋሽ ዝወደይከ ንሆማ ከምኡ ከዓ ወዲ ሃድየይ ዘጌ ኩሉ እዛ ትሪእዋ ራህዋ ከዓ ጓልና ናትና ኩሉ እያ። እዚ ከምዚ ኢልና እምባልና ኩሉ ምምፃእ ንገዛእ ርእሳ ከዓ እዚኣ ሓፍቲ ኩሉ ከዓኒ እዚ ገኣምን ከዓኒ ደላይት ፈቃር ኩሉ ስለ ዝኾነት ነዚ ውዒልና ምዓልና ብጣዕሚ ደስ ኢሉና። ኣነ ናይ ሎም መዓንቲ ፍሉይ ሓጎስ እየ ኣነ ተሓጒሰ ኣለኹ ማለት እየ። ጓል ኣንስተይቲ ብዙሕ ብድሆታት እዩ ዘለዋ። ናይ ተፈጥሮ ብድሆ ኣለዋ፣ ናይ ሰውራ ብድሆ ኣለዋ፣ ብዙሕ ነገራት። ጓል ኣንስተይቲ እሱ እዩ ፍልይ ዘብላ ኣብቲ ሰውራ። ጓል ኮይና ገለ ዘይኮነሲ ዝነበረ ናይ ሕብረተሰብ ፃዕቂ ገለ ጥራይ ኣይኮነን። ናይ ተፈጥሮ ከዓ ኣለዋ። ኩሉ እቲ ንፈልጦ ናይ ተፈጥሮ ማለት እዩ። ከመይ ትሰግርኦ ፔሪድ ክመፅእ ይኽእል እዩ? ማይ ትደሊ፣ ማይ ከዓ ንገሮ ንክፀሪ ኮንካ ንገሮ እውን የለን። እስከ እዚ ከመይ ትገልፅዮ? ከመይ ይስገር ነይሩ? ብፍላይ ኣብ መካናይዝድ ኮንካስ ይኸብድ እዩ። እወ፣ ከቢድ እንድዩ። ክብደቱ ግን ኩልኻ ኣብ ገድሊ ኮንካ ሓደ ኣይኮነን። እቲ ዝኸፍኤ ኣብ ሓይልታት እዩ ነይሩ። ብሓቂ እተን ደቂ ኣንስትዮ ንሕናስ ብተዛማዲ ናህናስ ብስቑል እዩ። መድፍዕኹም ታንክኹም ሕላ ቴንሽን ትንኩስ እንዲ መድፍዕኹም እዚ ረሻሽኹም ታንኪ ግን ብዝተኻኣለስ ንሕና ደሓን ኢና። ከቢድ ናይ ከምዚ ፀገም ነይሩና እናተዛረብና ሕጂ ብዙሕ ኣይኮነን። እቲ ዝሓሽና ማይና ቦጣት ነፃ ኣብኡ ማይ ኣለና፣ ገለ ኣለና። ምናልባሽ ኲናት ኣብ ዝኾነሉ፣ ደብዳብ ኣብ ዝህልወሉ ግዜ ብምስኣንካ ንክትሕፀብ ዲኻ፣ ሩባ ኸይድካ ማይ ከተምፅእ ዲኻ፣ ኩሉ ነገርሲ እቲ ዝኸበደ እዩ። ኣነ ሓንቲ ዝዝከረኒ ኣብ ምዝላቕ ናይ ባረንቱ ብኣይ ወገን ባረንቱ ምስ ኣዝለቕና ብርብዳ ዝበሃል ቦታ ፀላኢ ብፎርቶ ሳዋ ስለ ዝሓዙስ ብድሕሪት ናትጠው ኢና መፂና። ኣጋጣሚ ኮይኑ ማካይን ሽከላ፣ ገለ ሽከላ፣ ውጉኣት ዝሓዛ፣ ገለ ዝሓዛ ዕድል ጌርና ነፈርቲ መፃን ሬድዮታት እውን ተዓፅየን ነይረን፣ ንዝልቕ ነይርና። ኣነ ከም ገለ ክብል እዛ ስቴር መሓዛይ ሓንቲ ሃላከላ ዝበኩኻ ሓምሸይትና ካብዚአን ንዓኣ ክረክብ ክብል ከም ገለ ክብል እታ ሬድዮ ከፍታ። ክፍት ምስ ኣበኳ ማካይን ውጉኣት ዝሓዛን ገለን ስለ ተሸኸላ ንዕአን ክስሕባ ታንኪ ኩን ኦራላት ስለ ዝደለያ ተሳኢነ ፀኒሐ ከም ገለ ክብል ኦፕሬተር ናይ ብርጌድና ኣብ መስመር ይረኽበኒ። ኣብ ሰዓት እዚ ኣነ ብጣዕሚ ሕማቕ ነይረ፣ ፔሪድ መፂኡኒ። ማይ የብልናን። ሙሉእ ለይቲ ካብ ባረንቱ ክነዝልቕ ሓዲርና ኣብ ገለ ዝበሃል ቦታ ኢና ኦራላት ዓሺግና ገለ ስጋዕ ምስይ ዝብል ክንብገስ ኢና ማለት ምዝላቕ እዩ ዘሎ። ኣብዛ ሰዓት እዚኣ መስመር ስለ ዝረኸበኒ እቲ ኦፕሬተር ንዓይ ስዉእ ምሕረተኣብ ሃይለ ዝበሃል ናይ ታንኪ መራሕ ሓይሊ ነበረ። ንዕኡ ኸይድኩም ንስኹም ዘለኹም ኦራላት ታንኪ ጌርኩም ነተን ታንክታት እባ ኢነትረ ውጉኣትን ኤምዳን ዝፀዓና ነይረን ተሸኺለን ኣብ ፀሓይ ቀላጥ ዕድል ጌርና ነፈርቲ ከይመፃና ንውዕል ንኸይድ ኣብኡ። እቲ ዝኸፍአ መዓልቲ ንዓይ ኣብ ህይወተይ ማይ የብለይ፣ ሞዴስ የብለይ፣ ኮስትሞ ኣብ ሓንቲ እታ ጌራ ዝፀንሐ ተበገስ ምስ በሃልኩ እታ ሬድዮ ተሰኪመ ኦፕሬተር እየ ነይረ። ኣብ ቀላጥ ቦታ ኣብ ትሕቲ ገረብ ኮፍ ኢልና መራሓ ኢልና ገረንስአ ዝበሃል ሒዘ ናይ እንዳ ታንኪ ከዓ ክልተ ታንኪ ሒዝናን ይስሕብወን ይኣትዋ ይወፃ። ካብ ንግሆ ሰዓት 8 ኣነ ብኣ ኮፍ ዝበልኩ ምስዚ ኩሉ ህይወተይ ኣፅሊኣ ንሽዓ መዓልቲ ትግበር የላን ልዕሌኻ ዝኸፍእ ውጉኣትን ገለን ኣብ ሑፃ ገይረን እተን ማካይን ኣብ ልዕሊኦም እዮም ዘለዉ ውጉኣት። ግን እቲ ናይ ባርካ ሑፃ ሓመድ እዩ ሽካላ ገለ። እታ ዝኸፍአት ህይወት ኣብ ናይ ዕድመይ ኣብዚኣ እያ። ናይ ከም ጓል ኣንስተይቲ ዘጋጥመኒ እቲ ባህርያዊ። እንተ ድሕሪኡ ግን ሓቂ ተሓይሽ ተዝሓሽና ንሕና ኢና። ሓይልታት ኩናት ይመፅእ ገለ መፅእ ኣብ ድፋዕ እየን ማይ ስእና ገለ ስእና። ኣብ ሜካናይዝ ኮንካ ግን ኣነ ብወገነይ ክፉእ እስታይ ኣሕሊፈ ኣይብልን እየ። ቦጣት መፃና ማይ ኣለና ምስቲ ብረትና። ታንከኛ ኮንካ እውን ማይ ኣላ ኣብታ ታንክ ትፅዕኖ። ኬድካ ኦፕሬተር ነይረ ኣብ ታንክ እውን ኣሕሊፈ እየ ዓበት ኹን ናይ ጎላጉል ከም ኦፕሬተር ኮይነ ከምኡ የጋጥመኒ ነይሩ። ብፆትና ናይ ብሓቂ ሓለይቲ እዮም፣ ሽግርካ ዝርድኡ እዮም። ንኣብነት ሓደ ኣነ ካብኦም ክጠቕሶ ዝኽእል በርሀ በላይ ኣብ ታንኪ ኣብ ውሽጢ እዚ ናይ ጎላጉል ሕማቕ ነበረ ወርሒ 5 ወርሒ 6 ምሳይ ነይሩ። ይነግሮ ከምዚ ኮይኑ የብሎ ኣብታ ታንኪ ብታሕቲ ማምለጫ ትበሃል ኣላ ንውሽጢ ትወርድ ደብዳብ ስለ ዝነበረ ወሪደ ቀያይረ ድየ እታ ኮስቱመይ ሓፂበ ማይ ይህበኒ። ሃለው እንተኢሎምካ ካልእ ድምፂ ትስማዕ፣ ሃለው እንተኢሎምካ ሃለው በሎም፣ ካልእ ዘረባ ተሎ ግን ቀልጢፍካ እታ ሬድዮ ረክበኒ እየ ዝብሎ። ከምኣ እናበልኩ ሓሊፈ እየ። ካልኦት ተን ኣብ ታንኪ ነበራ ድየን ገለ ከዓ ብፆት ከምኡ ማለት እዩ። እንተዘይኮነ ኣብ ከምዚ ኣብ ሜካናይዝ ብዙሕ ሽግር ነይርና ኢልና ሓቂ ሓይሽ ማይ ይህቡኻ ጃሎን ቀዲሖም ኣምፂኦም ካብ ሩባ ነብስካ ክትሓፀብ ይብሉኻ። ድሕሪ ዘይጥዕመካ ሩባ ክትከይድ ኮንካ። ኣብዚ ናይ 90 ግንባር ጊንዳዕ ዝነበርናሉ ከዓ ንዓይ ራህዋ ምሳይ እያ። ቀዳመይቲ መድፋዓጂ ስለ ዝኾነት ካብ ብረት ኣይትፍለን እያ። ኣነ ኦፕሬተር መሓንሳ ኢና። ራህዋ ምስታ ናታ ክዳን ድያ ምስታ ናታ ኮስቱመይ ከይተረፈ እናወሰደ ኣነ ክፍለ ስለ ዘይክእል ኦፕሬተር በይነይ ስለ ዝነበርኩ እናተሓጋገዘትኒ ብኸምዚ ኣሕሊፍናዮ። ኣብ ባህርያዊ ፀገማት ኣብ ናይ መካናይዝ ግን ብዙሕ እንድዒ ዝብልኦ ብወገነን ኣነ ብወገነይ ምሳይ ዝነበራን ግን ሽግር ኣብ ከምዚስ ኣይነበረና። ሳሙና ኣለና፣ ማይ ኣለና። እተን ኣብ ሓይልታት ነበራ ብፆትና ግን ብዙሕ ከቢድ ፀገምን ካልእን ከም ዝነበረን ንፈልጥን ይዝንተወለንን እዩ። ንሕና ግን ሜካናይዝ ኣብዚ ንምላእ ትውስኸና። እወ ክስታይ እንድዩ። ሕጂ መካናይዝን ሓይልታትን ሲ በበይኑ እዩ። ሕጂ ኣነ ኣብ መካናይዝ ዝተጓዓዝኩሉ ሓፂር እዩ። ናይ ሓይልታት እየ ኣነ። ሕጂ ከም ዝበለቶ እዩ። ዝሓሸ ናብራ ዘለዎ ዝበርትዐ ስራሕ ወላ ኣለዎ። ዝሓሸ ናብራ ዘለዎ ማይ ኣብ ታንኪ ትሰቕሊ፣ ካልእ ትረፈ ኣብ ኦራል ትሰቕሊ፣ ዋላ እቲ ፀገም እንተሃለዎ ምናልባት ብስራሕ ከም በዓል ኦፕሬተር ትሑዛት እየን። እታ ዝነበርናያ ሓፃር ግዜ ኣብ መካናይዝ ምስ መፃኹ ግን ምቹእ እዩ ንዓይ ምስቲ ሓይልታት ዝነበርክዎ። ኣብ ገለገለ ግን ከም ኩነታት ክፈላለ ክእል ይኸውን። ንኣብነት ብረት እንድሕር ትሕዝ ኮንካ ገዲፍካ ክዳንካ ሓፂብካ ክትመፅእ ከምዚ በዓል ራህዋ ዝነበሮ ወይ ከም ምልክት ኮንካ ትፅገም ስጋዕ ከይድካ ቀይርካ ናትካ ዝትክእ። ምስ ሓይልታት ክረአ ከሎ ግን ከምቲ ጓል ሳሚ ዝበለቶ እዩ። እቲ ዝሓሸ ዝነበሮ እየ ዝብል ኣነ። ብኸምኡስ ብዙሕ ዝጥቃዕ ኣይኮነን። ሓይልታት እውን ፈቲኒ ነርኪ ኢኺ? ኖ፣ ናይ ሓይልታት ትገልፅ እንድሕር ኮይና ኣነ ሓይልታት እየ። ኣጋር ከቢድ ብረት እየ። ኣጋር ከቢድ ብረት ከዓ ሓይልታት ኢና። ምስ ሓይልታት ፍልልይ የብሉን። ኣነ እቲ መሪር ደሕለፍኩሉ ከምዚ ዝበለቶ ናይ ሻርሻይ ወራር ግዜ ስለ ዝነበረ ኣብ ሻርሻይ ወራር ከዓ እንታይ ፀገም ነይሩ? ን3 ወርሒ ለይትን መዓልትን ውግእ ስለ ዝነበረ ለይትን መዓልትን ይውግእ ብዘይ ዕርፍቲ እዩ ነይሩ። እንታይ እቲ ፀገም? ካብ ታባ መግዛእቲ ንታሕቲ ንቆብርኦ ትወሪድኪ ማይ ክትወዲ ሰዓትን ፈረቓን ኢኺ ክትወፂ ነታ ጎቦ ንስተ ኸማን ንጋዳ። ምክንያቱ ትረፍ ክትሓፅቢ። ሕጂ ብዚ እንታይ ፀገም ነይሩ? ነተን ደቂ ኣንስትዮ ንሽገር እሞ ሓኪም ስለ ዝነበርኩ ኣነ ሓንቲ ብራሾ ነተን ፐረድ ድመፀን ትወሃብ። ንሳ እንታይ ኣነ ነብሰን ኣይኮነትን ነታ ንእሽተይ ጫፍ ከምዚኣ ጌርክን ክትሓፅብያ ካልእ የለን። ሕጂ እንታይ ይኾና? ሕጂ በዓል ኣነ ካብተን ረጎቲ እየን። ሓንቲ ዒሻ ጓል ዒሻ ትበሃል ዘይነብ ነይራና ካብተን ረጎቲ እየን። በየና ገብረዝጊ ትበሃል ነይራ ካብተን ረጎቲ እየን። ሕጂ እንታይ ንገብሮ ስረ እዚ መፍትሒ ድገበርኩላ ኣነ ቅደዶ ኢለ እየን። ድሓር ፕላስተር ጌርና ምክንያቱ እዚ ትምለጥ ኢኻ የለን ማይ ነታ ኮስቱማ ኢኻ። ሓንቲ ብራሾ ናይ ሓኪም እያ ትፍቀድ ንመርሓ መስርዕ ኣፍቂድካ ካብኣ ኢኻ ትገብር። ንስኻ ካብታ ብራሾ ከዓ ሓኪም ኮንካ እዚአን ኣብ ሰለስተ ኣርባዕተ ነታ ጫፍ ሕፀባ ካልእ ኣይትሕፀብን ኢኻ። ሕጂ ከምኡ ስለ ዝኾነ ናይ ሓይልታት ሽግር ክትሪኦ ከለኹ ብኸምዚ መሪር ድርብ ዘሕለፋ እሞ ከምኡ ኮይነን ከዓ ካብ ዝኾነ ነገር ዘይተርፋ እየን ደቂ ኣንስትዮ ኤርትራ። ሕጂ ብሓይልታትን ኣብ መካናይዝን ኢለ ክፈላለዩ ኢለ ኣይኮንኩን ኣነ ዝዛረብ ዘለኹ። ምናልባት ግን ፍልልይ ኣለዎ። እቲ ፍልልይ ከዓ ናይ ኣቀማምጣ ስትራተጂ፣ ምቹእነት ብእግርኻ ትገዓዝን ብማኪናን ማይ ትረኽቦን ዘይትረኽቦን፣ ምክንያቱ ንዝስተ ኢኻ እምበር ንዝሕፀብ ኣይፍቀደልካን። ምናልባት ተኹሲ ዝግ ምስ በለ ንታሕቲ ውረዱ ይበሃል፣ ግን ዓቐብ ናይቲ ቦታ ይፈላለ ስለ ዝኾነ እታ መራር ዘሕለፍኩላ ኣነ እዚኣ እየ። እዚኣ ምስ ፈትሓኣ ትፍታሕ፣ ምሸሽዑ ኣነ ችሮቶ ገይረ ዓፅዋ፣ ፀዋ ኣብለን ንፋስ ክኣትወን። እቲ ናተይ ሜላ እዩ እዚ። ነዚኣ ደ ዝፈትሓኣ ሕጂ ንፋስ ክኣትወን ማለት እዩ። ሽዑ ነታ ሓንቲ እንታይ ንገብራ፣ ችሮቶ ሓኪም ስለ ዝኾንኩ ኣቢለ ነዚኣ ከዓ ትዕፆ ምሸት ኮነት። ሕጂ እሳተን ስለ ዘይትምለጥ፣ ሕጂ ብፍላይ እዚ ኣብ ረጎቲ ሰባት ከምዚ ሽግር ነይሩ። ነዚ ሽግር እዚ ግን ሽግር ኢልና ብዙሕ ኣይሓሰብናዮን። በታ ዘላቶም ምሳና ዘለዉ ከዓ፣ እንደ ተጋደልትና ሲ ኩሉ እዮም ኣሕዋት፣ ኣቦ፣ ወለድ፣ እንደ መቸም እቲ ፍቕሪ ናይ ተጋዳላይ ኣብኦም ዝነበረና ክብረት ሕጂ ንድሕሪት ተመሊሰ ክሪኦ ከለኹ ናብኡ ክምለስ እየ ዝደሊ ኣነ። ምክንያቱ ሓልዮት ናቶም የለን። ኖርማል እዩ ካባኻ ፔረድ መፂዋ ኣሎ ከምዚኣ እንድሕር ኢልክዮ ኖርማል እዮም ዝርእይዎ። ኣይሕፍረካን እዩ ንዓኻ። ኣካሎም ስለ ዝኾንካ ብከምዚ ትምረት ናይ ጓል ኣንስተይቲ ሲ ካብ ወላ ሓደ ነገር ፐሬድ ኣለኒ መን ኣሎ ተፀልኦ ክበሃል ከሎ ተፀሊእኒ ትብልና። ኣቶ ክሾ ትዕጠቒ ክስታይ ኮይነ ኣለኹ ኖርማል እዚኣ ተዓጠቒያ እዮም ድብሉኽ ኖርማል። ሕጂ እቲ ህይወት ሲ የመቅረካ ነዚ እዚ ሽግር እዚ ሓሊፉ ማለት እየ። ብከምዚ እየ ዝገልፆ ኣነ። ኣብ ፅንዓት ደቂ ኣንስትዮ እንዲና ንገልፅ ዘለና ሕጂ፣ ብፃይ ይከኣሎ። ብሓፈሻ ኣብ ሰውራ ኤርትራ ድርብ ሽግር እዩ ነይርወን ደቂ ኣንስትዮ። እቲ ድርብ ሽግር ከ እንታይ እዩ? እቲ ሓደ፣ ደርባዊ ፀቕጢ ዝበሃል ነይሩ እዩ። ንዕኡ ንክቕይርኦ ዝወሰደለን ግዜ ተራእዩ ማለት እዩ። በቲ ህዝባዊ ግንባር ዝሕግዘን ወይ ከዓኒ እቲ ሰን ዘሪኦ ዝነበራ፣ ፅንዓት ማዕረ ወተባዕታይ ተሰሪዐን ማለት እዩ። ካልኣይ እቲ ዝኸፍአ ዝነበረ ኣብቲ ጉዕዞ ግን ንባዕሉ እቲ ሞዴስ ዝበሃል ኣይነበረን። ሕጂ ቁሩብ ሸለል ኢለን እንድየን ሓሊፈንኦ። መንዲል ንፅህና ትበሃል ነይራተን እያ። እቲኣ መንዲል ከ እንታይ መስለካ? ንኣብነት ኣብ ከቢድ ብረት ከም ዘብሎ ብተዘማዲ ቁሩብ ይሓይሽ፣ ግን ወላ ኣርኪብናሉ ኢና ከማን እቲ ዝነበረ ፀገም ማለት እዩ። እቲ ሞዴስ ስለ ዘይርከብ ሕጂ ንእሽተይ ወይ እቲ ማይ ብብዝሒ ስለ ዘይርከብ ንመወልወሊ ብረት ኢሉ ዝመፀ ሓፋሽ ውድባት ዝሰድኦ ዝነበራ ጨርቂ ካብኡ ቆሪፀን መንዲል ንፅህና ትበሃል ልዕሊ እቲ ክስትሞ ዝገብርኣ ነይረን ማለት እዩ። ስለዚ ኩሉ ነብሰን ክሕፀባ ስለ ዘይክእላ ነዚኣ መንዲል እዚኣ ውስድ ኣቢለን እቲኣ፣ ብራሾ ማይ ንሽዱሽተ ደቂ ኣንስትዮ ሳምና ከዓ ሓንቲ ትመፅእ መቓቒልካ ትጥቀመላ ማለት እዩ። ንዓኣ ሓፂበን እንደገና ነቲ ዝነበረ ፀገማት ይከላኸላ ነይረን ማለት እዩ። ሕጂ፣ ኣብ ሓይልታት ይረኣየን በቲ መውጋእቲ ትርኢ፣ በቲ ፐሬድ ትርኢ፣ በቲ ምምላጥ ከምዚ ክትብሎ ዝፀንሐት ብፀይቲ ደበባ ዝተመልጠ ሰለፍ ትርኢ፣ ብዙሕ ፀገማት ነይሩ እዩ። ብሓፈሻ ብፍላይ ኣብ ታንከኛ ከዓኒ ረጂ ገይረን ዝዋግኣ ብፀት ከዓ ነይረን እየን። ምክንያቱ ኣብቲ እቲኣ ታንኪ ጉብጥሽ እያ ማለት እዩ። ሕጂ እዚ፣ ጓል ሳሚ ደሓን ኢላ ግልፅ ኣቢላቶ፣ ምክንያቱ ነቲ እሳ ዘሕለፈቶ ክትገልፆ ከቢድ እዩ፣ ብዛዕባ ነብስኻ ክትዛረብ ማለት እዩ። ብረጂ ገይረን ዝዋግኣ ግን ኣብ ውሽጢ ንሳ ነይራ፣ ከም ኦፐሬተር ምብራቕ ነይራ፣ ብፀይቲ ምብራቕ ማለት እዩ። ናፅነት ነይራ፣ በዓል ጓል ጃንሆይ ሃብኒ፣ ጓል ጃኒ ነይረን። ጓል ጃንሆይ። በዓል ጓል ወልመዶም፣ በዓል ሳራ ስኡት፣ እዚኦም ብምሉአን ኣብ ታንከኛ ዝነበረት እየን። ብተዛማዲ ንሕናን ረሻሽን ንሓይሽ ማለት እዩ። ምክንያቱ ረሻሽ ኣብ ጎልጎል እዩ፣ ከምኡ ከዓ መዳፍዕ ከዓ ከምኡ ስለ ዝኾነ፣ ስለዚ እቲ ፅንዓት ናይ ጓል ኣንስተይቲ ዝረአ እምበር እቲ ዝነበረ ፀገማት ወይ ከዓኒ ናይ ባህሪ ተፃብኦሲ ኣብ ታንኪ ርኢናዮ ኢና። ብረጂ ገይረን ጥራሕ ዝዋግኣ፣ ብክስቱሞ ገይረን ኣይትሓፍርን ኢኻ፣ ምክንያቱ ቀዳምነት ዕላማ ስለ ዝኾነ ማለት እዩ። ኣብ ጎላጉል ከለና ንኣብነት ክንትኩስ ከለና እቲ ጨው ማይ ምስ ኮነ ካምቻታትካ ጥዋዕዋዕ ኢሉ ይኸይድ እሞ ብረጂ ጌርና ወይ ከዓ ብረጂ ገይረን ዝዋግኣ ብፆት ነይረን ማለት እዩ። ብፆትካ ከዓ ካምችኦም ኣውፅእ ኣቢሎም ክድን የብሉኻ። ስለዚ እቲ ቀንዲ ዕላማ ስለ ዝኾነ ግን ንኩሉ ከምዘይናትካ ሓሲብካ ብከምዚ ይሓልፍኦ ነይረን ማለት እዩ። እዞም ብፆት ኩለን ከዓ ፈቲኖን እየን። ሳላ ህዝባዊ ግንባር ግን ፋብሪካታት መፅዩ ማለት እዩ። ፋብሪካ ናይ ሞዴስ መፅዩ፣ ፋብሪካ ናይ ጫማ መፅዩ፣ ፋብሪካ ናይ ራሕባ መፅዩ። ኩሉ ነገር፣ ሳላ ህዝብና ኣብ ደገ ዝነበረን ኣብ ውሽጢ ዝነበረን ኩሉ ነገር፣ ድሓረይ ከተማ ተቐይሩ ማለት እዩ። ዩኒቨርሲቲ ኢለ የፅውዖ ኩሉ ግዜ ሰውራ ኤርትራ፣ ብከምዚ ከዓ ተሓሊፉ ማለት እዩ። ብፍላይ ኣብቲ ንሕና ዝመፃናሉ ኣብቲ ፅቡቕ ደረጃ ኢና መፂና ማለት እዩ። ወላ እቲ ናይ 83 ናይ 82 ንኹን ኣነን ብፀይቲ ኤሩን ግን በርዱ ንሕና ንሓይሽ ማለት እዩ። ስለዚ ብከምዚ ክገልፆ ይኽእል ማለት እዩ እቲ ዝነበረን እዚአን ኣሕዋትና። Thank you። ከምቲ ዝበለቶ መርሃዊት፣ ድርብ ቃልሲ እዩ ነይሩ። ከምቲ ዝበለቶ ተረዲኻኒ ኣላ። ሓደ ናይ ባህሊ፣ ሓደ ከዓ ሕጂ እቲ ንባህሊ ክንቃለሶ ዝኸኣልና ከምቲ ዝበልኦ ካብ ናተን ፍልይ ዝበለ ርእይቶ የብለይን። ተረዲኻኒ ኣላ። እታ መንዲል ንፅህና ትበሃል ሕጂ ከምቲ ዝበለቶ ንብረት መወልወል እዩ ዝመፃና። መወልወል ብረት ምስ መፃና ግን ልስልስ ዝበላ እንድሕር ርኢና ወይ ከዓ ማኪያ ድሕዛ እንድሕር ኮይነን ሓውና ኢና ንብሎ። ይህቡና። ምስ ሃቡና ነቐምጠን ተን ጨርቀ መርቂ። ሕጂ ቆራሪፅና ነቐምጠን። ካብኡ ኸዓ ረጂ ኸዓ ንሰርሕ ነርና። ኣብቲ እዋን እቲኣ። እወ፣ ካብኣ ኮስትሞ ንሰፍየላ ረጂ ኸዓ ንሰርሓላ ነርና። ኣብቲ ኣነ ዝነበርክዎ ቦታ ማለት እየ። ሕጂ በዓል ቤና ትበሃል ነርና ምሳና። ሕጂ ቤና ቀዲዳ ትኽእል፣ ንሕና ኸዓ ንሰፊ። ተረዲኻኒ ደላ? ኣብቲ እዋን እቲ። ድሕሪ እንታይ ንገብር ጀሚርና? ነታ መንዲል ንፅህናና ኸዓ እንታይ ንገብራ? ከምታ ደቤ ዝበለታ፣ ካብ ሓኪም ምሽ ትወሃብ ኢኻ ሓንቲ ብራሾ ማይ፣ ሓንቲ ብራሾ ማይ እንዳ ሽንቲ ቤት ኢልና ሒዝናያ ንኸይድ። ሒዝናያ ኸይድና ኣርባዕተ ሓሙሽተ ኮይንና ነታ መንዲል ንፅህናና ንሓፅባ። ኣብኣ ሓፂብና ክሳብ ንሸይን ትነቕፀልና ኣብኡ። ተረዲኻኒ? ክሳብ ንሸይን ትነቕፀልና ፀሓይ። ፀሓይ ኣሎ፣ ንፋስ ኣሎ። ነቒፃትና ንዕአን ሒዝና ከምዚ ሓደ ነገር ዘይገበርና ተሓኪምና ጥራይ ዝፈልጠና። ጌርና ከዓኒ ሽግርና ከዓ በዚኣ ከዓ ንፈትሕ። ተረዲኻኒ ኣለኻ? ብድሕሪኡ ግን ከምቲ ዝበልኦ ሞዴስ ክፈሪ ክኢሉ እንዳ ራሕባ ተጀሚሩ ሞዴስ መፂኡ። እታ ሞዴስ ከዓኒ ንዕደል ነርና። ሞዴስ ምስ መፃና ዋላ ንሕና ከማን ከም ከቢድ ብረት፣ ከም ኣጋር ከቢድ ብረት፣ ከም ሓይልታት መጠን ከማን ከምቲ ንመርሕ ሓይልታት ኣይኮንና ነርና ንሕና። ከምቲ ንመርሕ ሓይልታት ዝኣትዋ ሽጉራት ከምኡን ኣይኮንና ንሕና። ኣጋር ከቢድ ብረት ከማን መብዛሕትኡ ግዜ ከም ሓይልታት ኮይንና እንዲና ድፋዕ ንሕዝ፣ ግን ኣብ ድሕሪት ኣለና፣ ደሓን ኢና። ሕጂ ሲ ብዙሕ፣ ዝያዳ ኣብተን ሓይልታትና ደኣ እዩ ሽግራት ነይርወን እምበሪ፣ ኣባና ከምዚ ዝበልኦ በዓል ደበባሲ ከቢድ ብረትና ከዓ ልክዕ ከም ኣዋልድ እዮም ከማና። ከም ኣወዳስ ኣዋልድ እዮም። ንሕና ከዓ ከም ኣወዳት ተወራሪስና ኢና። ተረዲኻኒ ኣላ? ተወራሪስና። እቶም ኣወዳት ኣወዳት ኮይኖም ኣይስምዑና እዮም። እሶም ከዓ ከም ኣዋልድ ኮይና ኣይንስምዖም እዮም። ከምዚ ገይሮም ክሓቑፉና፣ ክስዕሙና፣ ከምዚ ክገብሩና ሲ ኖርማል እዩ ንዓና፣ ንዕኦም ከዓ ኖርማል እዩ። ከምኡ እዩ እቲ ህይወት ሓሊፍናዮ። ሕጂ ኣብ ካልእ ዝኣቱ ከማን ኣይነበረ። ኣብ ስምዒታት ኣብ ድሌታት የለን። ዕላማ ኢኻ ተቐድም። በቃ ቀዳምነት ዕላማ ስለ ዝኾነ፣ ዋላ ተመርዓ ትምጻእ፣ ዋላ ዘይተመርዓወት ትኹን፣ ከም በዓል ደቤ ዘይተመርዓ፣ ዋላ ተመርዓ፣ ከምኡ ኣይነበረን። ተረዲኻኒ ኣለኻ? ቆናጁ ኢኹም ነይርኩም ሽዑ። ዋ። ጽቡቓት ኢና። ስእልና ከነርእየካ ኢና ናይ ሽዑ። ስእሊ ናይ ሽዑ ከነርእየካ ኢና። ዋ፣ ኢላ። ሸሞንተ እንዳበልና ከለና። ኣዋ። ገሊጽና ክንደ፣ ግደ ገሊጽና ክንደ ንኽልቴኽን። ዋ። ኤሩስ ገሊጽና ክንደ። ንግደ ክትክላ ናይ ጽቡቕ ወ፣ ንግደ። ንግደ ትፈልጢ። ወ። ከመይ እያ ነይራ? እሳ ተቐቢላትኒ። ከመይ ትገልጽያ? ከመይ ኢኻ? ብኸመይ ይሓጽረኒ? ግደይሲ፣ ግደይ ኣይንፈልጦ ኢና፣ ሕጂ ኹን ግደይ ትብልዋ ዘለኹም። ደቤ ኢና ንብላ። ብጀካ ደበባ ደቤ ካልእ ኣይንጽውዓን ኢና። ደበባ ኣነ ኣብቲ ዝመጸኹሉ ግዜ፣ ከመይ እሞ ክገልጻ እየ? ኣነ እንታይ ይብል ነይረ ንነብሰይ? ኣብ 82 ክኸይድ ከለኹ፣ ኣነስ ከምዚ እየን ክኸውን ኣለኒ፣ ነዛ ነብሰይ። ኣየ። መጺአ ኣለኹ ምሻው፣ ከምዚ እየን ክኸውን። መዓስ እየ ኸ ከምዚ እየን ዝኸውን? ብቕዕትስ ተጋዳሊት ክኸውን፣ መድፋዓጂ ክኸውን፣ ከመን ሓኪም ክኸውን። ዝኾነኦስ ክኸውን ይደሊ ኣነ። ተረዲኻኒ ኣላ? ኣብ ሓኪም ጥራይ ተዓጺረ ክደይብልን መድፋዓጂ ጥራይ ኮይና ተሓጺረ ክነብር ኣይደልን እየ ነይረ ኣነ። ደበባ ኣብ ዝመጸኹሉ ግዜ ካብተን መርሓባ ኢላ ዝተቐበለትኒ። ካልኦት ኣለዉ ብጾትና ስዉኣት ኣለዋ ከማን። ሓንቲ ከም ኣብነት ጓል ኣበባ ኣላ ኣብዚ ከተምጽኣ እያ ደቤ ባዕላ። ባዕላ ከተምጽኣ ስለ ዝደለና ኢና። ቀዳመይቲ ዝተቐበለትኒ ኣብዚኣ ኣላ ስዉእ ብጸይትና ጓል ኣበባ። እሳ ክትቅበለኒ እንከላ ምጽእ ምስ በልኩ፣ ዋ፣ በየን መጺኺ? ገለ፣ ገለ ኢለን ሓታኒ ብዙሕ ነገር። ወይ ኣነስ ከም ቢልኽን፣ እንታይ ኣብ ሰውራ ትፈልጥዮ ትመስሊ? ንዓኽሲ ኣይሓደሰክን እብላኒ። ከምቲ ዘዕለልኩኹም ኣብ እንዳ ህዝቢ ስለ ዝነበርኩ፣ እቲ ሰውራ ፖለቲካ ናይ ሻዕብያሲ፣ ናይ ህዝባዊ ግንባር ፈሊጠዮ ኣለኹ ኦረዲ። ተመዲበ ግን ሓዳስ ኮይነ። ሓዳስ ኮይነ ምስ መጻኹ፣ ምስቶም ሓደስቲ ኤርትራ ፖለቲካ ትመሃር ተባሂለ። ምስ ሓደስቲ ክመሃር ከይደ። ወዲ ኣፈንዲ ምህረና፣ ፋጁ ኸዓ በዓል ቤታ እዩ ኸዓ፣ ክንወጸ ኢና ይምህረና ክልቲኦም። ዋ፣ እዚኣ ሓዳስ ኣይኮነትን፣ ብሕቶታት ተዋጥረና ኣላ። ካበይ እያ መጺኣ? ዋ፣ ኣነ ከምዝን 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 እየ፣ ኣነ ከምዚ እየ፣ ከምዚ። ወዲ ስኞራ ሽዑ ኣልእግብ ኣቢሉ እንታይ ኢልዎም? እዚኣ መጺኣትኩም ዘላ፣ ብጌጋ ምስ ሓደስቲ እቲኹማ እምበር፣ እዚ እታ ቀያሕ መጽሓፍ ሰትያታ እያ መጺኣ ዘላ። ሕጂ፣ ድሕሪ ሕጂ ኤርትራ ምስኦም ኣይትመሃርን እያ፣ ምሳና እያ ምስዞም ገዳይም ተጋደልቲ ትመሃር ተባሂለ፣ ምስ ገዳይም ተጋደልቲ ክመሃር ጀሚረ። እቲ ፖለቲካ ሲ እንታይ እዩ? ነቶም ሓደስቲ ዝመፁ ፍኹስ ዝበለ ጌርካ ታሪክ ሰውራ ኤርትራ ትምህሮም ኢኻ። ንሕና ግን ነቲ ታሪክ ሰውራ ኤርትራ ሓሊፍናዮስ ኣብ ካልእ ፖለቲካ ዓለም፣ ከምዚ ናይ በዓል ቻይና፣ ናይ በዓል ላኦስ ገለ ዝበሃል ኣብኡታት ኢና በፂሕና። ሕጂ ምስኦም ኮይነ፣ ምስቶም ገዳይም፣ ገዲም ኮይነ፣ ምስቶም ገዳይም ተጋደልቲ ኣብ 83 ክመሃር ጀሚረ። ሕራይ። ደድየ ግን ክነግረካ፣ ኣደ፣ ሓፍቲ፣ ተጋዳሊት፣ ኩሉ ካብ ሽዑ ኣትሒዛ ክሳብ ሕጂ ዘለኹዋ ኣደ ደቀይ ከኣ። ደቀይ፣ ደቀይ፣ ከምቲ ዓንተይ ዝበለትኩም፣ ኣደ ደቀይ። ኣነ ብድፋዕ ከለኹ፣ ኣባል ንከቢድ ብረት እንድሕር ከይዱ ንዓራርብ፣ ዕረፍቲ ክኸውን ከሎ፣ ባዕላቶም ተዋሒሶም ንደቀይ ሒዞሞም መፁ። ባዕላቶም ከዓ የዕርፎም፣ ባዕሎም ከዓ ዕብዮምለይ ከዓ ደቀይ። ኣቦይ በሉ፣ ኣደይ በሉ ደቀይ። ጸወምቲ ተጋደልቲ። ደሃይ ኤሪ 9 ሜድያ።